እርግማን ባህልና ቆይነሎ ትክክል ነው። ሬሌቫንስ ሎ ታሪክ ጻድቃን የለለሉ ነው። ራስ ሐጎስ ራስ አሉላ ተደጋጋም ስለዚህ ሲሉ ቀሊሉሁም በገምድሌት ይሰብ ዘለሎ የለሉ ነው። ናይ ምን ቦታ ኢኻ ትሕዝ ይብሎ ነይረ። ኣብቲ ሽዑ ኮንቴክስት ናሽናል ቪዥን ክስእል ዝተገበረ ከምቲ ዝበሃል ነበረ። ሃፀይ ዮሃንስ በቲ ሽዑ ዝነበሮም ኩነታት ትግራይ ኣረጋጊዖም ኢንፋክት ትግራይ ማእኸል ዝገበረ ዘይኮነስ ዓዲ ክሃንፅ ብዝብል ብብዙሕ መንገዲ ኢንስቲትዩሽንስ ንምህናፅ ዝተገበረ ምንቅስቃስ ገይሮም መጨረሻ ድሕር ምስውኦም ናይ ትግራይ መኳንንት መንጎኦም ዝነበረ ናይ ቪዥን ኣብቲ ናይቶም ንጉሶ ነገስት ቪዥን ዙርያ ተኣኪቡ ዝነበረ ሓይሊ ዝጠምሮ ብምስኣኑ ፋሕፋሕ ብምባል ምክንያት ዝተፈጠረ ሽግር እዩ። ሶ ስፔሲፊክሊ ናይ ራእሲ ሓጎስን ናይ ራእሲ ኣሉላ እናተባሃለ ብተደጋጋሚ ግለፂ ይርዳእኒ እዩ። ግን ብዮንድ ዛት እዩ ሶ እቲ ተዓስለሉ ቪዥን ፋሕፋሕ ዝብለሉ ስዕረት ዝመስል ነገር ኣብ ዝገጥመካ ኣብ ልዕሊ እዩ ነቲ ስዕረትካ ከጋዱ ዝኽእሉ ግዳማዊ ኩነታት ናይ ፀላእቲ ምንቅስቃስ እውን ሓዊሱ ኣብ ዝህልወሉ ኩነታት ግዜ ወሲድካ እታ ስዕረት ትመስል ነገር እውን ግዜያዊ እያ ኢልካ ኣሚንካ፣ ግን ድማ ኣብ ሓደ መድረክ ተቐሚጥካ ንኣ ሪቨርስ ንምግባር ዘኽእል ነታ ፋሕፋሕ ዝበለት ቪዥን መሊስካ ንምዕታር ዘኽእል ክስራሕ ዘይምስራሕ ዝፈጠሮ ሽግር ምዃኑ ግን ሬሌቫንት ይገብሮ ንሕዝቡ እሱ ታሪክ ንፈልጦ ንምድጋም ጥራሕ ዘይኮነስ ሕዝቢ ዘለናሉ ኮንቴክስት ከመይ ይድገመሎ ዝብል መርኣይ ይመስለኒ። ኣይ ዶንት ኤክስፔክት ሓደ እምባ ሒዙ ምስ ካሊእ ራእሲ ዝዋጋእ ራእሲ ኣሉላ ይኹን ራእሲ ሓጎስ ክህል ዝብል እምነት የብለየን። ሕዚ ልዕሊ ኩሉ ግን ቪዥን ኣብ ዝጠፈሉ ሕዚ ኣብ ዝኣተናሉ ኩነታት ኣንፃራዊ ዝመስል ክላሪቲ ዘይምህላው ኣንፃራዊ ዝመስል ናይ ፀልመትመት ኩነታት ታደሰ ተልዕል ነርካ ኣብ ዝተፈጠረሉ ተማልአ ዓወት ኣብ ዝተረኸበሉ ብዙሕ ግዜ ብጓይላን ብዳንኪራን ስለ ዝሓልፍ ብዙሕ ዘባእስ ነገር ኣይመፀካ። ስለዚ ኣብዚ ጉዳይ ዝክህሉ ዝኽእል ፍራስትሬሽን ዝፈጠሮ ምፍላያት ምትፍናናት ከመይና ቀልጢፍና ናብቲ ናይ ሓባር ቪዥንና ክንቅይሮ ንኽእል ነገር ኢልና ክሳብ ዝሓሰብና እቲ ዝበሃል ዘሎ ሂስትሪ ንሕና ንደግመሉ ምክንያት ኣይህሉን። ብናተ እምነት እቲ ሂስትሪ ክደግም ግድን እውን ስለዘይኮነ ሕዚ ዘለና ሎ ኩነታት ሽግርና ተደሊና ቀልጢፍና ሽግርና ንምፍታሕ ክሳብ ተንቀሳቀስና ዘይፍታሕ ሽግር የለን ዝብል እውነት ኣለኒ። ሂስትሪ ሬሌቫንት ምኳኑ ግን ፅቡቅ ክንርዳ ኣለና። ሂስትሪ ሬሌቫንት ዝኾን ናይ 150 ዓመት ወይ ናይ 700 ዓመት ታሪክ ጥራሕ ይመስለኒ። ናይ ቅድሚ 5 ዓመት፣ ናይ ቅድሚ 20 ዓመት፣ ናይ ቅድሚ 50 ዓመት፣ ናይ ቅድሚ 80 ዓመት ዝነበረና ታሪክ እውን ሬሌቫንት እዩ። ብብግዚኡ እናፈተሽና እንመን እንታይ ስለዝሰርሑ ሰክሰስፉል ኮይኖም ስለምንታይ ኣብ ሓደ ወቅቲ ዝተገበረ ናይ ህዝቢ ትግራይ ምንቅስቃስ ከይተሳዕኸ ተሪፉ ስለምንታይ ኣብ ናይ 967 ተጀመረ ናይ ወያነ ምንቅስቃስ ናይ ህወሓት ምንቅስቃስ ዕውት ኮኑ ክኢሉ እዚአን ክንመሃረሎም ዝግባእ። ኣብ መንግስትነትና ኣብ ስራሕናዮም ስራሕቲ ኣብ ናይ ልምዓት ስራሕትና ሃገር ናይ ምህናፅ ስራሕትና ብሃገር ደረጃ ኢትዮጵያ ናይ ምህናፅ ምንቅስቃስና ፌደራል ስርዓት ተኺልና ዝኸድና ኣሎ ኣገባብ ኤግዛክትሊ ክንፍትሽ ኣብኢና ተጋጊና ዝብል ነገር ክንምሃር ኣብኡ ተመስሪትና ድማ ፅባሕ ድሕሪ ፅባሕ ትግራይ እንታይ ክትኮነ ኣለዋ ዝብል ዝሐሸ ርድኢት ክህልወና ንምግባር ዓብዪ ትርጉም ስለ ዘለዎ ሕዚ ታሪክ ሬሌቫንት እዩ። ታሪክ ፎር ኢትስ ኦን ሴክ ይኮና ታሪክ ክንደጋግሞ ዝግባእ። ገገሊኡ ሕመቕ ከይንደግሞ ካብ ገገሊኡ ድማ ተማሂርና ዝሓሸ ክንእንፍት ዘኽእለን ዓቕሚ ስለ ዝፈጥር እዩ። ካልእ ዝተልዓለ ዕና ኣምባሳደር ፍሳይ ለ እምበር ብዙሕ ግዜ ኣብ ሚድያታትና ይኹን ኣብ ናይ ፖለቲካ ኣኼባታትና ኣስዩም ኣወይ ከምዘየለዉ ንቆፅሮም ነገራት ኣለዉ። ናይ ህዝቢ ትግራይ መሰል ዓርሰ ወሳነ ኣብ መጨረሻ ከመይ ውዳእ ናትና ባህግታ እዩ ኣብ ዝብል ኩሉ ዓይነት ኣስፒሬሽን ክህልወና ይኽእል እዩ። ትግራይ ሃገር ኮይና ክርኢ ዝምነ ብዙሕ እዩ። ኣነም ከም ሃገረይ ትግራይ ነፃ ሃገር ኮይና ክርኢ ምነ ነፃ ሃገር ኮይና ክትርኢ ዘለካ ኣስፒሬሽንን ሕዚ ዘለካሉ ኮንቴክስትን ክትተዓርቕ እንተዘይኽኢልካ
ፋንሲፉል ናብ ዝኾነ ኤክሰርሳይዝታት ኣቱ ኣብ ውሽጢ ናይ ኢትዮጵያ ኮንቴክስት ኮይና ንሰርሕ ምህላውና ብትክክል ተረዲእኻ ነዚ ንዝብጥን መንገዲ ከመይ ገና ናስራሕና ንውግን ኢልካ ምሕሳብ ይብል ናይ ፀጥታ ስራሕትና ናይ ልምዓት ስራሕትና ናይ ኩሎም ስራሕትና ትማሊ ቅድሚ ትማሊ ኣናውን ዝተገበረ ናይ ሊበራላይዜሽን ፖሊሲ ብሃገር ደረጃ ንኣና እንታይ ትርጉም ኣለዎ ትማሊ ስለዝተባሃለ ይኮነን ቅድሚ ዓመቱ እንተዝግበር ብናት እምነት ክሳብ ሕዚ ብዝመፅናሉ ገባ ሓንቲ ሰከንዱን ዲስከስ እዮም ገበርና እዩ ነሩ ናተይ ገገል ኢኹም ሸክ ኣደሙ ነሩ ነይሮም ጥርዓን ክንሰምዕ ትረፍ ገገል እዮም ዝሰርሑ ናይ ካቢኔ ኣባላት ከይተረፈ ክላሪቲ እዮም ኣብ ዝደልዩሉ ጉዳያት ክንረኽቦም ዘኽእለና ወይ ኮሚትመንት ኣይነበረናን ወይ ግዜና ናልባት ኣብ ካልኦት ጉዳያት ንሕልፍ ነርና ብዙሕ ግዜ ዋኺልና ኢና ዝብል ስለዚ እዚ ፖሊሲ እዚ ንኣና እንታይ እዩ ትርጉሙ ፅባሕ ወይ ሎም መዓልቲ መቐለ ኤርፖርት ተሸይጡ ዶ ይኾን እርግፀኛ ክኾን ይኽእል በቲ ሓድሽ ፖሊሲ ከምኡ ዓይነት ውፅኢት ክመፅእ ከም ዝኽእል ክንፈልጥ ንኽእል ኣለና ከመይ ኢምፓክት ገብረናስ ኣብ ዘይንፈልጡ ኢንቫይሮመንት ኮይና ብዛዕባ ነፃ ሃገርነት ኣስፓየር ምግባርና ጥራሕ ከም ኣሴት ወሲድና ንንቀሳቀስ ተሊና ጌጋ እዩ እቲ ዓለም ዘለዎ ኮንቴክስት ሪጅን ዘለዎ ኮንቴክስት ከይርዳና ኣሎ ሓደ ሓይሊ ኣብ ሱዳን ዘሎ ምንቅስቃስ ጥራሕ ውግ መተእንቲና ክልተ ትማሊ ጠቕሶም ነይሩ ፃድቃን ናይ ድሌቶም ናይ ምግባር ነፃነት ዝረኸቡ በቲ መልቲፖላር ዝመስል ዓለም ምክንያት ሓደ ፖሊስ ስለዘእዚ ምስ ኩሉ እናሰርሑ ግን ድማ ሊሚትለስ ፖለቲካል በጀት ዘሎዎም ክልተ ዓድታት ኣለዉ ኣብ ሱዳን ዘሎ ትርምስ ክልቲኦም እዮም ዝምብሉ ኣብ ገገል ታሕተ ትሞ ጥቕሞም እንታይ እዩ ትብል ስለዝኽእሉ ጥራሕ እዮም ዝገብሩ ንእገለ ብምፍታው ንእገለ ብምፅላእ ከምዘይኮነ ትርዳእ ኢኻ ሶ ኣብኡ ዘሎ ሓይልታት ዝተላልፋ ንኣና ከም ይፀልወና ሓንቲ ምንቅስቃስና ከመይ ገይሩ ኢምፓክት ገብረና ነዚ ብዘይተረድአ መንገዲ ብዓይን ዕሙተይ ንገብሮም ምንቅስቃሳት ህዝብና ካብታ ብኣንፃራውነት ሕዚ ንግዜኡ ፋታ ዝረኸበላ ናይ ፅንተት ሓደጋ መሊስና ክነእቱ ንኽእለሉ ዕድል ክንፈጥር ንኽእለሉ ሰፊዕ ሶ እዚ ኩሉ ዓይነት ዓቕሚ ኩሉ ዓይነት ምህይጥ ኩሉ ዓይነት ሓይሊ ኩሉ ዓይነት ፍልጠት ዝደሊ ናይ ዓለም ኩነታት ናይ ከባቢ ኩነታት ተንቲንኻ ትግራይ ከመይ ገይራ እያ ኣብ ሃገር ዝብልብሉ ዘሎ ኩነታት ዝግባእ ድርሻ ትወስድ ክመፅእ ካብ ዝኽእል ሓደጋ ንባዕላ ኢንሱሌት ክትገብር ትኽእል ዝብሉ ሓሳባት ክነልዕል ግድን እዩ ሶ ኣብዘን ጉዳያት እዚአን ነዊሕ ግዜ ዘይሕለፍና ምኳንና ምጥዓስ ጥራሕ ዘይኮነስ ብዘሕለፍናዮ ግዜ ልክዕ ትክፍጠር ዝኽእል ሓደጋ እውን እናዓበየ ዝመፀሉ ኩነታት ምህላው ግምት እቲና ናይዚ መድረክ እዚ ሬሌቫንስ ካብቲ ዘልዕልናዮ ንላዕሊ ቀፃሊ ክንገብሮ ዝግበአና ቀፃሊ ዲስከስ ክንገብሮ ዝግበአና ቀፃሊ ከምቲ ኣሉላ ትብሎ ዝነበርካ ገዛ ዓፂኻ እውን ዲስከስ ክግበር እተኮይኑ ገዛ ዓፂኻ ትገብሮም ነገራት ዘመላኽት ምኳኑ እዩ ዘርእየና ስለዚ ፋይናል መልስታት ንረኽበሉ መድረክ ይኮነን እዚ ልዕሊ ኩሉ ይህን ምሂድ ለስ ፑታወር ሄድስ ቱጌዘር ይብሉ ከም ገሊ ኢልና ተቀራሪብና ሰሪሕናስ ኣነ ዘይረኽቦ ገለ ዝረአዮ ክኹን ክእል ኣሎ ቫንቴጅ ፖይንትና ከከም ቁመትና ይፈላለዩ ከከም ትምህርትና ይፈላለዩ ከከም ባክግራውንድና ይፈላለዩ ስለዚ ናይ ኩሉ ቫንቴጅ ፖይንት ናብታ ሓንቲ ታርጌትና ናብታ ሓንቲ ሸቶና መሰረታዊ ዝኾነ መንገዲ ናይ ትግራይ ብሄራዊ ረብሓ ናይ ምርግጋፅ ጉዳይ ጌርና ክሳብ ዝሰርሕና ዓብዪ ኣድቫንቴጅ ይህልወና ዝብለ እምነት ኣለን ስለዚ እዚ መድረክ እዚ ናይ ህዝቢ ትግራይ ናይ ህልውና ሓደጋ ገጢሞ ከም ዘሎ ተተረዳዲእና ኣሎ ናይቲ ናይ ህልውና ሓደጋ ኔቸር ብስፋሓት ክንትንትን ኣለና ገገሊኡ ፖስት ዎር ይብል ነይሩ ተኽሊ ወይኒ ምዑዝ ራይትፉሊ ኢቭን ብዮን ዝኽእል ፖስት ፅንተት ትግራይ ኢና ዘለና ስለዚ ነዚ ዝምጥን ምድላው ሳይኮሎጂካል ምድላው ኣለና ኣሎ ዝገጠመና ሃስያ ትሮማ ብብዙሕ መልክዑ ቾይስስ ኣፌክት ይገብር እዩ ሕዚ ብቫኪዩም ሰባት ንምንታይ ይሰርቀ ኣለዎ ገለ ዝብሉ ብቫኪዩም ክትርድኦ እዩ ትኽእል ሓደ ከምቲ ታደሰ ዝብሎ ዝነበረ ኣብ ፀልማት ጥራሕ ፎከስ ክንገብር ድሌት የብል ኦፍኮርስ ፀልማት ንምትንታን ተፈለየ ፍልጠት ስለደልየት ብዙሕ ፎከስ ክንገብር ኣይደለን ግን ብዛዕባ እቲ ፀልማት ኔቸር ከይተረዳእኻ ብዝኾነ ይኹን መንገዲ ጥንፍት
ተስፋ ዘለዎ መንገድ ክተርኢ ትኽእል። ባይ ዘ ወይ ተደጋጋሚ ኣነ ኣብ ምርዳእን ኣብ ምፍላጥን ዘሎ ፈላላይ ትክክል እዩ ቋንቋ እርግፀኛ ኩንክን ግን ንፈልጥ ኢና ህዝቢ ትግራይ ላይ ህልውና ሓደጋ ገጢሞ ዝብል ሰብ ኤቭሪ ኣኼባና ክገልፆ ኢና ኣብ ኤቭሪ መድረክ ክንገልፆ ኢና ናይ ብሓቂ ተረዲእና የድና ናይቲ ናይ ህልውና ሓደጋ ኔቸር ዝብል ግን እርግፀኛ ኩን ምክንያቱም ፅባሕ ድሕር ፅባሕ ናብ ገደል ጫፍ ንፀድፈ ኣለና ኢሉ ዝኣምን ናይ ብሓቂ ዝተረድአ ሰብ ክሰርሑ ዝግባእ ስራሕ ኣብ ምስራሕ እዩ ንርክበን ዘለና ሶቲ ምፍላጥ ንብሎ ሶ ብተደጋጋሚ ስለዝተዘረበ ጥራሕ ከም ፍልጠት ወሲድና ዝተቐበልና እየ ዝመስለና ብተግባር ግን ኢንተርናላይዝ ዘይንገብሮ ብዙሕ ቻለንጅ ስሎ እቲ ሮማና ብጣዕሚ ከቢድ እዩ ናይ መናእሰይ ፍልሰት ተደጋጋሚ ይለዓል እዩ ኣነ ስልከይ ብዙሕ ሰብ ስለ ዝፈልጦ ሓካይም ከይተረፈ ሓካይም ተጋሩ ሓካይም ቅድሚኡ ኣብቲ ኩናት ሽዑ ሰርቫይቭ ንምግባር ስግር ዶ ተንቀሳቀስካ ብዙሕ ዘገርም ነገር ዘይክህሉ ይኽእል ካብ ሓደ ትራጀዲ ናብ ካሊእ ነገር ትኸደሉ ሰዓት ብዙሕ ግዜ ዓበይቲ ትራጀዲታት ናም ይገብሩካ እዮም የደንዝዙ ካ እዩ ካብተን ትራጀዲ ካብ ሞት ንምምላጥ ናብ ካሊእ ሞት ተኣትወሉ ኩነታት ብዙሕ ግዜ ይፍጠር እዩ ድሕሪ ናይ ፕሪቶርያ ኣንፃራዊ ሰላም ኣብ ዝበሃለሉ ሃንድረድ ሶፍ ሓካይም ካብ ትግራይ ወፅኦም ካብ ትግራይ ወፅኦም ኣዲስ ኣበባ ተዝቁፀሩ ካብ ትግራይ ወፅኦም ናይሮቢ ተዝቁፀሩ ኣይምገረመን ቦሳሶ ኣሽሓት ተኽፊሉ ይኸዱ ካብ ቦሳሶ ምኻላ ሕደይዳ ጌርካ የመን ይኽየን ካብ የመን ስዑድ ኣረብያ ክትኣቱ ኣብ መንገዲ እተን ቦትስ ፍሊም ዚ ቦትስ ስሳ ሰብ ከምዘይሽከማ እናተፈለጠ ስሳ ሰብ ይሽከማ ኣብ መንገዲ ናይ ግድንቶም 30 ሰርቫይ ገብሩ 30 ክዱ ከሎ ኣብኡም ሰዓትካ ተኽሰ ኣሎ ምስ ሰገርካ ኣብ ሳውዲ እውን ካሊእ ተኽሰ ኣሎ በዚ መንገዲ እዚ ዘይበረሰ ሰብ የለን ሕዚ እዚ ካልኦት ጎረባብትና ቅድሚ 20 ዓመት ዝጀመርዎ ሕዚ ዳርጋ ዲሞግራፊካሊ ጋት ዳኣውት ክኾኑ ናብ ዝኽእለሉ ደረጃ ዘውፅሖም ክራይሲስ ኣባና እውን ይገመሉ ነዚ ፀልማት እዚ ፀልመትመት ዝብል ሓቂ እዚ ብትክክል ክንርድኦ ንኽእል ኣለና እዚ ፀልማት እሞ ካብ ፍልሰት ወፃእ መማረፂ የብልኩም ነቲ ፍልሰት ባዕሉ ካብ ዘጠራጥር ናይ ሞት ሓደጋ ናብ እርግፀኛ ዝኾነ ናይ ሞት ሓደጋ ዝወስደና እዩ ነዚ ብትክክል ተረዲእና ከመይ ጌርና ኢና ቀደም ፑል ፋክተር ፑሽ ፋክተር ዝበሃል እዮም ትግራይ ናይ ተስፋ ዓዲ ንምግባር ዘኽእለና ኩነታት ክንፈጥር እንተ ደኣ ኮይና ተስፋውን ክንእንፍ እንተ ደኣ ኮይና ናይቲ ዝገጥመና ዘሎ ትራጀዲ መጠን በደንብ ክንርዳእ ንኽእል ኣለና ሶ ኣነ ኣብዚ እተን ሽግራት በቲ ዝተገለፀሉ መንገዲ ጥራሕ ይኮነ ነቲ ተፃሓፈ ተሰርሐ መፅናዕቲ ኣብ ስፔሲፊክ ኬዝ ዝብተኣትሉ ሰዓት ካልኦት ሞር ግራፊክ ዝኾኑ ነገራት ተሰምዑ ኢንፋክት ወልደ ስላሰ ሞር ሳኒታይዘድ ዝኾነ ቨርዥን ይቕርዩ ምዑዝ ዝሓፀር ግዜ እውን እንተኾነ ናብ ታኢስሙ ዝቐረበ ነገር እዮም ግን እቲ ዶክመንት በዕሉ ብጣዕሚ ዝገርም ስእሊ ምስሊ እዩ ዝፈጥር ሶ ነዚ ምስሊ እዚ ብደንብ ተረዲኢኻ ካብዚ ክንወፅእ ከምዝግባእና ጥራሕ ከምንኽእል እውን ኣሚንኻ ነዚ ዝምጥን ኩሉ ዓይነት ዓቕሚ ተዋፍረሉ ኩነታት ክትፈጥር ስለዝግበአና ጥራሕ ኢና እዚ መድረክ እዚ ክፍጠር ግድን ዝኾነ ክራይም ናይ ገበን ብፀባ ተስፋ ስላሴ ገልፂ ነይሮም ጉለት ጭውነት ንላመዶ ኣለና እሱ ሰባት ኣድረሰ ምግባር ጥራሕ ዘይኮነስ ነንባዕልና ኣድረሰ ንገባበሩሉ ሰዓት ኣፈላላይ ናብ ንገልፀሉ ሰዓት ሓደን ሓደ ካብ ምስዓር ወፃኢ ኣነ ካብዚ ነፃ እየ ክብል ዝኽእል ሰብ የለን ሰባት ንምንታይ በዚ መንገዲ ክግለፅ እናተገብኦ ንምንታይ በዚ ትገልፁ ኣበሎ ዝሓቱና ሰዓት መርኣያ ክንኾን ዝግበአና ሰባት ሓደ ኣብ ልዕሊ ሓደ ነጥብ ንምቁፃር ኣብ ዝገብሮ ምንቅስቃስ ናይቲ ናይ ሕብረተሰባን ሰረብሰብና ጭውነት ዘይምጥን ቋንቋታት ንጥቀም ጥራሕ ዘይኮነስ ብተግባር እውን ብዙሓት ዝፀባርቑ ነገራት ኣሎ ጉለት ጭውነት እዚ ኣብ ህዝብና ሕዚ እውን ሴንስ ኦፍ ጀስቲስ ኣሎ ኣብ ህዝብና ሕዚ እውን ሙከራታት እንዳተሃደሰ ይገልፅ ነይሩ ሰባት ናይ መሓዝ እቶም ኣብ ክራይም ተሳተፉ ሰባት ንሕና መፅናዕቲ ጌርና ነዊሕ ግዜ ስለ ዝኾነ ሽዑ ጥርጣረታት እዮም መፅናዕቲ ጌርና ኢልካ ብቴሌቭዥን ተጠሊዕካ ምእዋይስ ንኣዲስ ኣበባ ኪዱን እዩ ዝሃደመ ስበሉ ሓቁን እዩ ሕዚ ምልክት ምርኣይ ስለ ዝጀመሩ ብዙሓት ሰባት ከምኣተ ኮይናስ ክንጥቁም ኢና
ነው አሁን ህብረተሰብና ጥፋት እና ተፈጸመና አርአ ቀድም ሐዝ ነው ሴንስ ኦፍ ጀስቲስ ዳርጋ ናባክ ብር ነው ረቅሚቱ ትርጉም ነው ዘይውል ነገር ነው ታይና ናብቱ ቆማ ዛቱ ዙለሉ ሁኔታት እና ተፈደረ ነው ሶ ለሽታይ ምልክት መንግስት ወስወስ ናይባል መንቅስቃስ ምልክት ዘሩ ያለ ሰዓት ህዝብና ሐዙን ዘይበለ ሴንስ ኦፍ ጀስቲስ ከም ዘሎ ቫሉታት ክብርታት ሐዙን ዋላ ብዙሕ ጉሓፍ ተተኸወሉ ኣብ ቦታኦም ክህሉ ከም ዝኽእሉ ብተወሰነ ፃዕሪ ጥራሕ ናብ ቦታኦም ክንመልሶም ከም ንኽእል ዘርኢ ብዙሓት ነገራት ኣለዉ። ኣነ ኣብዚ መፅናዕቲ እዚ ሲስተሚክ ስትራክቸራል ዝብሉ ጉዳያት ኣለዉ መን የልዕል ነይሩ ኣማን እውን ካሊእ ሰብ እውን ተልዕል ነርኩም ሲስተሚክ ኣምባሳደር ፍሳ ይመስለኒ ብዙሕ ግዜ ኮንፊዚንግ እዩ ናይ ስርዓት ለውጢ ዝበሃል ከከም ደቀ መዝሙር ከምቲ ዝዛረቦ ደቀ መዝሙር ናይ ስርዓት ለውጢ ማለት ናይ ቲፒኤልኤፍ ስርዓት ተጓሒፉ ብዝብል ዝገልፆ ሰብ ኣሎ። ናይ ስርዓት ለውጢ ማለት ዘለዋና ስትራክቸራል ፕሮብለም ዝተፈትሐን ምርኣይ ዝብል ሰብ ኣሎ። ኣብዛ መፅናዕቲ እዚኣ ኣብዛ ዓዲ እዚ ተጓሒፉ ዝወፅእ ስርዓት ብዝብል ክግለፅ ዝግበኦ ዝኾነ ይኹን መንገዲ ክህሉ ኢሉ ቢውልድ እናገበርና ኣብተን ፖዚቲቭ ቢውልድ እናገበርና ኣፍተን ኣሉታዊ ወዳይትና ሰርሐና ክንከድ ዝግበአና ዝኾነ ኢንቫይሮመንት ብዝተፈጠረ ቁፅሪ እቲ ዝነበረ ኣሰራርሓ ከም ዘሎ ጉሒፍካ ከም ብሓድሽ ትመሃረሉ ኩነታት ምፍጣር ዋጋ እናክፈለና ዝመፀ እዩ። ኣነ ናብ ዝርዝር ጉዳይ ክኣቶ ይኽእልን ግን ሲስተሚክ ብንብለሉ ሰዓት ካብ ላዕሊ ስካዕ ታሕቲ ዝረአዩ ስትራክቸራል ፕሮብለምስ ኣለዉ። ሶ ኣድረስ ክንገብሮ ተኮይና ሲስተሚክ ብዝኾኑ መንገዲ ንኣድረስ ክንገብሮ ዝግበአና ማለት እዩ። በር ያው ስርዓት ለውጢ እዩ ዘድሊ ዝብል ካብ ፖለቲካል ፓርቲታት ዝመፀሉ ሰዓት ካብተን ሓንሓቲ ዝህልዎ ትርጉምን ኣብዛ ፅሕፍቲ እዚኣ ፅገናው ድዩ ራዲካል ድዩ ወዘተ ድዩ ብዝብል ዝግለፁ ነገራት ኣሎ። ሕዚ ናይ ፅገና ናይ ገለ ጥራሕ ይኮና ንዛረብ ዘለና ኣብዛ መድረክ እዚኣ ተን ሽግራት ክንፈትሐ እንተኮይና ሲስተሚክ ብዝኾነ መንገዲ ሆሊስቲክ ብዝኾነ መንገዲ ክንሪኦ ንክእል ኣለና ጣብያታት ኣብ መሓይሽካ ጥራሕ ክተስተካክሎ ይትኽእል።